እዚ راديو سنيت إيرتراويانيو راديو سنيت إيرتراويان بحالة دليت فتحي إيرتراويان كاب دياسبوراز فنو ناي راديو مدبيو راديو سنيت عب إيرترا فتحن منقاس حزبتات إيرترا بمعرة تخبابيرنا ننبر الله هاجر كتكون عماتينا ساعات قدف كاب سلطان تقاليو رتعن فتحن كسفن حزبي إيرترا ونان كل تساقاتات هاجرنا خنكون متان لمون كم قدم بسنيتن حادنتن بوشتن بدقن كينا قداينا بحبار كنكودو النخل متببعن ونن زسنق حقኛ حبريتاتاتنا بهزبي زقرب بحطير معبل ناب إيرتران كبابي انزفنو ناي راديو فنوئيو راديو سنيت كل جزية قدام باقوطات را إيرترا خاب ساعة شمونتن وقوس خاب ساعة شعاتن موامقوطات تقرنيان عربن بيشعات شحن 540 كيلو هرز عام 31 متر باند ناب إيرتران كبابي انزفنو ناي راديو فنوئيو عز السلام تانا تقبلوا أبرحقن كربان كنكم فنور راديو سنيت نمكتتال تداليكم زلكم زخبركم سمحتنا كما يتغنيهم نلو مزدالنا يمسمنا ومدباتنا جميرنا كساب نود مسانا خدسان حب خبرنا عدمنا زينا انه فلماغن برئستاتو كنجمر هقدف ابتحت هايمانتو ينتقالات نزم محادرة عبيات تمرتين مهقارز وصلو زلو سقوم تستقاومي داريكتر بيت تمرت قدست ماريام ممهر محرة أبكم زتأسرح تفليتم لو خقدف يمزبهالو ابن لوكاس ابزو وانزي اوصاي هاجرات زركبانا ايرترا معكنات زينا نزو حزو زلو حبريتا زحدرلهم سقات زنفت مجلسي زرقيحهم زي خبركم سمعتنا كان درستات زيناكم كتكاتاتولو صنيحكم دحر زحت ار مساغاغريت كنملسينا مسانا صحهم هقدف ابتحت هايمانتو ينتقالات نزم محادرة عبيات تمرتين مهقار زوصلو زلو سقوم تستقاومي داريكتر بيت تمرتي قدست ماريام ممهر محرة أبكم زتأسرة تفليتم بخوميتي بيت تمرتي قدست ماريام تمريسو داريكتر تا بيت تمرتي كوينو كقلقل زنح ممهر محرة أب بعسرة تشعات ميازيا بحيلتات ستا كم زتأسرة كراقاقت كله دحرت يقرف نتا بهز بستمرتت ناين دا ماريام كوميتي بمفراس عم منستر تمرتي زلاقو حدستي كوميتين داريكترن كم زودبو منشتاتنا قليصم انتقنا ممر محرة عبت مسرح حقاوي كم زي كونهن عبتهتيو زصنح گنزب يخون كالي نبرت ناي بيت مرت دما نتا بهزب استمرتت كوميتي بمحبار نتا بيت كريستيان دامبر نمنستر تمرتي كم زي ركب دحر مقلاص تأثيرهم بندا مريم اتفلت اما كل اسمرا تركب بيت مرتي قدست مريم بتوحدو اورثودكس بيت كريستيان ايرترا كتمحادر صنيحم هيقدف قديمون دي الاسلاميه كاتدرال قدست مريم كالوت ابتهت هايمانتو انتقالات كمحادرات صنح ابيات تمرتي بقديتا ابتهتي كوتصرو نمتاو بزو وسلو تبغسو تمهارو اخريا دي الاسلاميه تقاومو كم زكايدون دحرت تقاومو حيالو تمهارون ولدن ممهاران كسرن كلو مستكونتات بزتاعز كلتا ابو ابيت ماسرتي كم زموتو يذكر زي كم زيلون كله هقرب بزي كان زن ابيات تمرتي ابي تحتي كاثوليكاويت بيت كريستيان كمحادرات صنها ابرحو قطرات ايرترا زركبا ابيات حكمنا كلينيكنون كم زهاجرن كتقص انيحيوم لوخ يقدف يمزبالو امن لوكاس ابزو وانزي ابوصاي هاجرات زركبانا ايرترا معكنات زينا نزو حزل حبريتا زحدرلهم سقات زنفت مجلس يزرغيحم تم كان دي مساري هاجراو دحنتن صطان مخانم زنگرلهم باباس
ኣብቲ ትማሊ 23 ሚያዝያ ብስም ኦርቶዶክስ ተዋህዶ ቤተክርስትያን ኤርትራ ዝዘርግሕዎ መግለጺ ብማሕበራዊ መራኸቢታት አንጻር ሓድነት እታ ቤተክርስትያን ክፍኖ ዝቐነየ ሕቡእ ኣጀንዳ ዘለዎ ናይ ሓሶት ዘመተ እዩ ድሕሪ ምባል ኣገልግሎት ህዝቢ ክርስቲያን ጉጉይ መረዳእታ ምእንቲ ኸይሕዙ ቅዱስ ሲኖዶስ ብመርትዖ ዝተሰነየ ንጹር ዝርዝራዊ መግለጺ ክህብ ምዃኑ ጠቒሶም ንሶም ነዚ መግለጺ ዝዝርግሑ ዘለዉ ድሕሪ ምትእትታዊ ህግደፍን ማእሰርቲ ፓትርያርክ ቅዱስ አቡነ አንጦንዮስ ካብታ ናይ ህግደፍ ቤተክርስትያን ተፈልያ ኣብ ስደት ዝቆመት ኦርቶዶክስ ተዋህዶ ቤተክርስትያን ብመንገዲ መርበብ ሓበሬታ ተዋህዶ ኦርጋናይዜሽን ምስጢራዊ ርክባት ሃገራዊ ድሕነትን ጸጥታን ኤርትራ ልኡኻቶም ዝኾኑ ጳጳሳት ብቪድዮ ድሕሪ ምዝርጋሕ ክኸውን ከሎ ብዘይካዚ እታ ናብ ስደት ቤተክርስትያን ን13 ዓመታት ኣብ ናይ ገዛ ማእሰርቲ ዝርከቡ ሳልሳይ ፓትርያርክ ኦርቶዶክስ ተዋህዶ ቤተክርስትያን ኤርትራ ብውፅእ ወቅዱስ አቡነ አንጦንዮስ ንህዝቢ ዘመሓላለፎ ናይ ቪድዮ መልእኽቲ እውን ዘርጊሓያ 94 ዝዕድሜኦም ፓትርያርክ ቅዱስ አቡነ አንጦንዮስ ካብቲ ናይ ገዛ ማእሰርቶም ንህዝቢ ኣብ ዘመሓላለፎ መልእኽቲ ኣብታ ቤተክርስትያን ዝካየድ ምትእትታው ብምቁዋም መጀመርያ ናይቲ ኩሉ ምዃኑ ብምጥቃስ ምስ መንግስቲ ዝወገኑ ጳጳሳት ዝፍጽምዎን ዝፈጸምዎን ዘለዉ ካብ ሕጊ ቤተክርስትያን ወጻኢ ዝኾነ ስርዓት ነታ ቤተክርስትያን ጥራያ ኣትሪፍዋ ከም ዘሎ ብዝርዝር ኣቃሊዖም እዚ ንሶም ዘመሓላልፍዎ ዘለዉ መልእኽቲ ድማ ኣብ ህዝቢ ልዑል ተሰማዕነት ኣሕዲሩ ከም ዘሎን ምትእትታዊ ህግደፍን ልኡኻት ዝኾኑ ጳጳሳትን ዝገብርዎ ዘለዉ ግፍዒታት ብምቅልዑ ድማዮም ጸሓፊ ሲኖዶስ አቡነ ሉቃስ መግለጺ ዘርጊሖም ዘለዉ እቶም አቡን ሃገራዊ ድሕነትን ጸጥታን ኤርትራ ብስሞም ክዝርግሕዎ ብዝሃብዎም ትእዛዝ ነዚ መግለጺ ከም ዝዘርግሕዎ ድማ ይዝንገር ዘሎ ዝኸበርኩም ሰማዕትና ዜና ኣብዚ ፍጸም ምስ ተረፉ መደባትና ንሓድገኩም ሰናይ ምክትታል كنعوتنا صحفي توماس سولومون كاب حبرات منግስታት أمريكا قدم زمني وحنت نشتعدي أب تحت حدا عب قبة تدفكنا نبرت مو بمقاسن محرسن زنابر حزبي يقمطوا نبرو أب حدا وسون جزء قاصدك تعدي حدا بحدا طريتهم أبرخا يتفا خمزلوا كزارب جمرو طفات نايتن طريت جن دواي بلن وقالا اتم بزي شجر استوغد استرابيتات كاب جزيه ناب جزيه اندابسحو ايام زمصو بزي حماق اغاطامي زماررو دق تعدي طنقنا يتشجر نمللاين نمكتون وفرا صوعمو حزبي بكل مازنات وفره اوش تحنت معلت دما نتطريت زهقن زنبره قبل مخانون ابزبان اتي عب غبو اوش تحد بعتي 5-0 ملو بملو ارغاغطو طنقنا يتشجر كاب تفلطه فتح مركابو كقلل اكو انت تغبو بأنصارو اتعدي نابزي ترلي مسحبن هكوتن اتوت اتزا صحابه قداي دما نز قبل انتاي نكبر رزبل حتى ينيرو قال خابتم حرستوت قبل كو زرعتنا ايبل علنان بمبال بقدمو نابزبان اتقبو قصكم زوفر قداي اين بركمن زبرئيتو دربيوم قزي خي قتلو ناب قداي محرسهم تعذرو كابتم استرفو دك عدي قال يوم نتبعتي بتكن عطانمو ويقبل عقل صبيبو مسوطه بدار بأمني نقتلو أبلو قال يوم دما آدبينا صنحنا كم أملو مسوطة بفاساتن آباترن ندكرو أبلو بزحات ريتاتاتكوا انتقربو أب حدا معلبقن كبطحو أي كألون كابو زقرر بسنكم بفرليات حساباتهم ننحر حدهم كتفانو نجمرو بازم مخنيات دما شقروم كيب كعي ناوارح كميل قتاله حدا معالتي كابز صعب علتات حانت تقورزو مسمحستا مايك تورد نابروبا مسكدت ويسرام قبل بهان دبت مسيو كام محستا منطلوا تشربه اوياتنا اويات كينو طفات نايتا غورزو بوروري نملا حزب تعدي مسبتها كل سب تشاغله درحات سيرنا ايهن مهن ركب دما نفس وكف قباراي عقم بزفكدن بزواص منقدن عمرنا يتقبل نمحصر كوفر تساممعو بدحرزي قالاي وفرا عጫናይቲ ኣብ ፍልያቶም ዝነብር قبل انتاي كم زخونه
ንምግማት ንኣንበብቲ እገድፎ ንኣራዊታዊ ባህርያትን ሓደ ገበልን ኣብ መንጎ ህዝቢ ሓንቲ ዓዲ ዝፈጠሮ ፍልያትን ዝድህስስ ጥንታዊ ዛንታ ካበልዓልና ምዝን ኣብ ዝመሳሰል ባህርያት ገበል ዓዲ ሃሎን ኩነታትናን ክመልሰኩም ገበል ዓዲ ሃሎ ንፍልያትናን ስቕታናን መዝሚዙ ከነብር ዕድል ስለ ዝሃብናያ ጥራዩ እንሆ ንዳርጋ 50 ዓመታት ዝኣክል ገባርን ሓዳግን ኮይኑ የጽንተናን ይዋጌልናን ዘሎ ድምፅና ነስምዕ ፍልያትና ንውግድ ዝብሉ ሓረጋት ከም ተራ ዘረባ እናሻዕ ክንደጋግሞም ንምጽናሕ ደኣንበር ኣብ ግብሪ በጽሒናስ ፍልያትናን ስቕታናን እንልለ ህዝቢ ኮይና ኢና ጸንሒና ኣብዚ ግዜ ዝግን ኩነታትና ቅጽበታዊ ለውጢ ዘርኢ ዘሎ ይመስል ትሕዝቶታት ናይዞም መዓልታዊ ዝቃልሒ ዘለዎ መልእኽትታት ይኣክል ከምኡውን ዓይነትን ነሃርን ዝርግሐን ናይዚ ኣክል ዝብል ዘሎ ህዝባዊ ምልዓል ብግቡእ ንርድኦ እንድሕር ደኣ ሃሊና ኮይና እዚ ኣቲናያ ዘለና ግዜ ፍሉይ መድረኽን ነጥቦ መቐይሮን እዩ ክንብሎ ንኽእል እዚ ብሃንደበ ዝመፀ ዝመስል ግን ጉዙይ ሓሊት ደበኽ ዝበለ ህዝባዊ ምልዓል ይኣክል ዳ ፍሉይነቱ እንታይ እዩ ኣብ ሓደ ናይ ቃልሲ ነጥቦ መቐይሮ ከም ዝበፅሓና ክረድኡና ዝኽእሉ ተወሰኽቲ ጭብጥታት ከ ኣለዉ ዶ እዚ ምልዓል ይኣክል ብኸመይ ዝያዳ ሓይሉ ኣብ ምሕፃር ዕምሪ ስልጣን ገበል ዓዲ ሃሎን ምንጋዝ ፍትሓዊ ምሕደራ ህዝብን ወሳኒ ተራ ክትፃወት ዝኽእል ዝብሉ ሕቶታት ብዓቕመይ ክምልሶም ቅድሚ ምፍታነይ ነገለ ካብቶም ስሕት ኢልና ንሰምዖም ዘለና ናብ ህዝባዊ ምልዓል ይኣክል ዝቐንዑ ፀለመታትን ጉጉያት መረዳእታታትን መልሲ ክህበሎም ክፍትን እየ እቲ ቀዳማይን ጉጉይን ኣባሃላ ብይኣክል ዝብል ጭርሖ ዝወድቕ ስርዓት የለን ከምኡ ነይሩ እንተዝኸውን ቀደም እንዲና ይኣክል ኢልና ዝብል እዩ ከምቲ ኣቐዲሙ ኣብዚ ጽሑፍ ዝተገልጸ ስርዓት ገበል ዓዲ ሃሎ ኣብ ስቕታናን ፍልያትናን እዩ ዝነብር ዘሎ ንመብዛሕትኡ እዚ ናይ ይኣክል መልእኽትታት እንድሕር ደኣ ሰሚዕናየን ብግቡእ ተረዲእናየን ኮይና ነተን ክልተ መሰረታውያን ሽግራትና ፍታሕ ዝህብ ኮይኑ ንረኽቦ ኣሽሓት ኤርትራውያን ይኣክል ድሕር ሎሚ ስቕ ኣይብልን ሓድነት ይሓይል እሞ ንትኣከብ ኣነ ድማ ንነፍሰይ ኣዳለየ ኣለኹ እንተበሉስ ካብዚ ዝዓቢ ህዝባዊ ተበግሶን ምልዓል ኣበይን ብኸመይን እዩ ክፍጠር ዝኽእል ንዑ ኣጅኹም ናብ ሓደ መፂና ሓይሊ ብምፍጣር ነቶም ድምፂ ዘይብሎም ድምፂ ንኹኖም ኢና ክንብል ዘለና ደኣ እምበር ከም ወነንቲ ቃልሲ ብትዕቢት ግድምናና ክንፅብፅብ የብልናን እቲ ካልኣይ ጉጉይ ኣባሃላ ውስራትና ይፈትሑ ዶብና ይተሓንፀፅ ቆዋምና ይተግበር ትብሉስ ብሓቂ ህግደፍ ነዞም ጠለባት ከማልኣልኩም ስለ ትፅበዩ ዘለኹም ዲኹም ዝብል እዩ ኣማይት ሰባት ዝዘርግሕዎ ናይ ይኣክል መልእኽትታት ሓደ ብሓደ ሰሚዐ ካብ ኩሎም ዞም መልእኽትታት ግን ሓንቲ እውን እንተኾነት ህግደፍ ጠለብና ከማልኣልና ትልምን መልእኽቲ ኣይሰምዓኩን ብኣንጻር እኳ ደኣ ህግደፍ ተስፋ ከም ዘይብሉ እዩ መብዛሕትኡ መግለፂታት ዘንፀባርቕ ብተወሳኺ ሓደ ክንዝክሮ ዘለና ነጥብ ኣሎ መብዛሕትኡ ግዜ ሰባት ንነብሶም ወኪሎም ክዛረቡ ከለዉ ድሌታቶምን እምነታቶምን ዕላምኦምን ራእዮምን መትከሎምን የዋፅእ እዩ ዝብሉ ሓሳብን እዮም ዝዝርዝሩ ኣብ ቃልስኻ መጀመርታ መርገፂኻ ተነፅር ቀፂልካ ድማ ተጠርኒፍካ ትቃለስ ሓደ መሪሕ ተራ ክፃወት ዝደሊ ህዝባዊ ጥርናፈ እዩ እምበር ነዞም ኩሎም ሓሳባት ኣኪቡን መምዩን መንገዲ ቃልሱ ከም ዓራሪ ዝግብኦ ካብኡ ቀፂሉ ህዝቢ ዓሲልዎ ኣሳታፊ ናይ ቃልሲ መኣዲ ምስ ፈጠረ ግብራውያን ሸቶታት ብምህንዳስ ናብ ዓወት ገጹ ክምርሽ ይኽእል ሓደ ሰብ ቅዋም ይተግበር ክብል ከሎ ንስርዓት ህግደፍ ሲዒሩ ቅዋም ዘተግብር ሓይሊ ንምድጋፍን ኣካል ናይቲ ሓይሊ ኮይኑ ንኽቃለስን ድልውነቱ እዩ ዘርኢ ዘሎ ካብ ነፍሲ ወከፍ ይኣክል ዝበለ ሰብ ናይ ዓወት ስትራቴጂ ክንሰምዕ ምጽባይ ግን ጉጉ እዩ እቲ ካብ ጥርናፌታት ወይ ምንቅስቓሳት ክንጽበዮ ዝግባአና ስራሕ ካብ ውልቀ ሰባት ክንረኽቦ ምሕታት እዩ እምበር እቲ ጉጉይ ኣባሃላ ኮይኑ ዝረኸብክዎ ካልኦት ኣናእስትን መስመሮም ዝሰሓቱን ኣባሃላታት እኳ እንተሃለዉ ናብተን ካብ መጀመርታ ክጽሕፍ ዘገደደን ሰለስተ ሕቶታት ክምለስ ብዓቕመይን ብሕፅር ዝበለን ድማ ክምለሰን ክፍትን እየ እታ ቀዳመይቲ ሕቶ ንፍሉይነት ማዕበል ይኣክል ትምልከት እያ ሓቂ እዩ ማዕበል ይኣክል ብሃውር ዝተለዓለ ተርእዮ ኣይኮነን ፍረ ፃዕሪ ናይቶም ንዓሰርተታት ዓመታት ከይተሓለሉ ቁኑዕስን ሓሳብ ኣብ ኣእምሮ ኤርትራውያን ንኽዘርኡ ግዚኦምን ገንዘቦምን ዘወፊ ተቓለሲ ንፍትሒ እዩ ነፍሲ ወከፍ ናይ ይኣክል መልእኽቲ ድማ ኣብቲ ሕጊ ይንገስ ምልኪ ይፍረስ እንዳተባሃለ ክዝርአን ክኹስኮስን ዝፀንሐ ስነ ሓሳብ ፍትሒ ዝበቆለት ተኽሊ እያ ኣብ መላእ ዓለም ዝተረኣየ ቁልጡፍ ምስሳን ናይዞም ኣታኽልቲ ለውጢ እዩ እምበኣር ቃልስና ናብ ህዝባዊ ልዓቢ ገጹ የምርሕ ከም ዘሎን ፍሉይ መድረኽ ከም ዝተፈጥረን ዘረዳእና ነዚ ኹንነት ብግቡእ ዝርድኡን ምዚ ኹንነት ንምትዕርራይ ካብ ዒላ ወፂኦም
ኣብ ባሕሪ ክሕንብሱ ብልቢ ፍቃደኛታት ዝኾኑ ተቃለሲኦም ድማ ነዚ ተፈጢሩ ዘሎ ማዕበል ክሕይልዎን ናብ ዓወት ከብፅሕዎን ዝኽእሉ እታ ካልእቲ ሕቶ ማዕበል ይኣክል ከም ነጥበ መቐየሮ ናይ ቃልሲ ክውሰድ ዶ ይኽእል ትብል እያ ብሓፂሩ ካብ ዘመነ ስቕታን ምፍላይን ናብ ዘመነ እምቢታን ሓድነትን ነምርሕ ስለ ዘለና መልሰይ እወ እዩ ካብተን ኣቐዲመን ዝተጠቕሳ ክልተን መሰረታውያን ሽግራትና ከጋላግለልና ዝኽእል ማዕበል ይፍጠር ኣሎ እንተተባሃለ እውን ምግናን ኣይኮነን ብኻልእ ኣዘራርባ ስቕታናን ፍልያትናን እዮም ከይንዕወት ሓኒቖም ሒዞምና ፀኒሖም ዝብል እምነት እንድሕር ዳ ሃልዩና ኮይኑ ይኣክል ዝብል ብድሆ ተቐቢሎም ብኣሽሓት ዝቁፀሩ ኤርትራውያን ድምፆም ካብ ኣስምዑን ንሓቢርካ ምስራሕ ዘለዎም ድልውነት ካብ ረኣዩን ኣብ ሓደ ነጥበ መቐይሮ ናይ መልሲ መድረኽ በፂሕና ከም ዘለና ይረዳእና እዚ ሓድሽ መድረኽ ግን ናይ በዓሉ ብድህታት ሒዙ ክመፅእ ናይ ግድን እዩ ክሳብ ሕጂ መብዛሕቶም ንጥፈታትናን መልእኽታትናን ናብ ምርዳእን ምልዓልን ህዝቢ ዘድሃቡ እዮም ነይሮም ኣብዚ ተፈጢሩ ዘሎ ሓድሽ ናይ ኣክል ግዜን መድረኽን ግን ብዙሕ ህዝቢ ድሮ ተለዓይሉ ስለ ዘሎ ምስ ግዜ እንዳተጓዓዝና ኣካል ናይ ዝምልዓል ብምዃን ብኸመይና ነዚ ቃልሲ ናብ ዝለዓለ ጥርዙ ንወስዶ ኢልና ብምሕሳብ ከልየልና እዩ ነዚ ተለዓይል ዘሎ ህዝቢ በብኹርንዑ እንዳወጠጥናን ነናብ ኣጉደና ክኣቱ እንዳፈተናን ነተን ዝማሰና ውድባትናን ማሕበራትናን ከነህጥርን ከነበራብርን ንሓስብ እንድሕር ዳ ሃሊና ኮይና ግን ውፅኢቱ ዝያዳ ምፍላይ ከስዕብ ስለ ዝኾነ መሰረታውን ንድሕሪ ዝጎትትን ዓብ ጉድለት ከይንፍፅም ንጠንቀቕ ብል እታ ሳሰይትን ናይ መወዳእታን ሕቶ ሕጂ ናበይ ወይ ድማ እዚ ናይ ኣክል ምልዓል ናበይ ገፂኡ ትብል እያ ኣብዚ ኣርእስቲ እዚ ነናይ በዓልና ግምታት ክህልወና ይኽእል እዩ እቲ ቀንዲ ኣገዳሲ ሕቶ ግን እዚ ማዕበል ከይሃድእ መሊሱ ኳዳ ክሕይልን ክዕወትን ናይ ነፍሲ ወከፍና እጃም እንታይ ይኹን ክንብል ዘለና መስለኒ ብቐዳምነት እዚ ማዕበል እዚ ከምቶም ቅድሚ ሕጂ ውሱን ተራት ዝተፃወቱ ማዕበላትን ብሕጂ ክመፁ ንፅበዮምን ኣጋጣሚታትን ሸለል ክበሃል ዘይግብኦም ምዃኑ ክንኣምን ይግባእ ብናተይ ርእቶ እቲ ሕልፊ ሰብ ዓቕምን ተመኩረን ዘለዎ ሰብ ካብ ሳንዱቕ ወፂኡ ብምሕሳብ ነዞም ተፈጢሮም ዘለዉ ፀጋታት ብኸመይ ነመሓድሮም ምዝ ዘለናየ ግዜን ኩነታትን ዝሰማማዕ ሓሳብን ኣወዳድባን እንታይ እዩ ብሕጂ ንኸጋጥሙ ዝኽእሉ ብድሆታት ምቅያር ኩነታትን እንታይ ምድለዋት ንግበር እዩ ክብል ዘለዎ እቲ በዓል ዓቕምን ተመኩረን ሽሕ ግዜ ብሉፅ ዓቕምን ተመኩረን ይሃልዎ ብዘየገድስ ሓንቲ ንጣር ቁልዕ ሓዊ ባርዕ ፈጢራ ንሓደ ሙሉእ ዱር በረኻ እንዳቃፀሎ ተኸላ ናይ በዓል ሓዊ ኸና ክስሒቕ እንተበለ ግዚኡ ጥራዩ ከቃፅል ዝኽእል ነዚ ኹን ነዚ ተረዲና እምበኣር ንጡፋት ኣባላት ናይዚ ኣክል ዝብል ዘሎ ማዕበላዊ ሓይሊ ህዝቢ ክንከውን ክንፅዕር ዘለና እዚ ክሳብ ሕጂ ፍኑ ኮይኑ ዝኸይድ ዘሎ ናይ ኣክል መፀዋዕታትን ናይ ሓድነት ጠለባታትን ናብ ሓደ ቅርፂ ዘለዎ ምንቅስቃስ ክሰጋገር እንድሕር ዳኣ ኮይኑ ትጉህ ተሳታፍነት ናይቶም ኣብ ቃልሲ ተመኩሮ ዘለዎም ኣሕዋትን ኣሓትን ኣገዳሲ እዩ እዚ ማዕበላዊ ናይ ኣክል ሓይሊ ብነፃን ብዘይተፅዕኖን ብሓድሽ መንፈስን ብንሃርን ኣብ መላእ ዓለም ኣሳሓፊዑ ኣብ ውሽጢ ኤርትራ ሱር ክሰድድ እንድሕር ዳኣ ኮይኑ ብመጀመርታ የኣክላውያን ኣብ ከተሞም ተራኺቦም ዝመስሎም ቅርፂ ክፈጥሩን መርሒነት ክመርፁን ኣለዎም ብምቕፃል ብመንገዲ መርሒነቶም ኣቢሎም ምስ ኩሎም እቶም ብሃገርን ብዓለምን ዝወዳደቡ ዘለዉ የኣክላውያን ርክባትን ምትእሳራትን ብምፍጣር ሓደ ሱር ተከል ምንቅስቃስ መስሪቶም ሱር ነቀል ለውጢ ኣብ ምምፃእ ዓብ ተራ ክፃወቱ ዝኽእሉ ከምቲ ኣቐዲሙ ዝተጠቐሰ ክሳብ ሕጂ ከነሰላስሎም ዝፀንሐና መብዛሕትኦም ንጥፈታት ናብ ምልዓል ህዝቢ ዝቐንዑ እንድሕር ዳኣ ነይሮም ኮይኖም ካብ ሎምን እኔው እዚ ተላዓይሉ ዘሎ ህዝቢ ብኸመይ ዋድነት ናይ ቃልሲ ዝስምዖን መሪሕ ተራ ዝፃወትን ኢልና ኢና ክንሓስብ ዘለና ንኩነታት ሃገርና ኣብ ግምት ዘእተወ ቃልሲ ከነካይድን ክንዕወትን እንድሕር ዳኣ ኮይና ድማ ቀዳማይ ኣብ ደገ ዘሎ ህዝብና ሓያል ህዝባውን ዓብ ፈጢሩ ኣብ ምልጋስ ውልቀ ምልካዊ ስርዓትን ምርጋእ መጻኢት ኤርትራን ዓብ ፅልዋ ክህልዎ ይግባእ ማዕረቲ ለውጢ ንምምፃእ ዝገብሮ ንጥፈታት ህዝቢ ተኣኪቡን ዘትዩን ነቲ ኣብ ድሕሪ ምውዳቕ ህግደፍ ዝፍጠር መሰጋገሪ መንግስቲ ዝኸውን ንድፊ ስራሕን ቅርፅን ክሕዝ ይኽእል ነዞም ዕማማት እዚኣቶም ከሰላስል እንድሕር ዳኣ ክኢሉ ጥራዩ ሎሚ ዘካይደ ዘሎ ቃልሲ ፅባሕ ንጎ ብውሕዳት ከይጭወ ክከላኸልን ህዝባዊ ቃልሲ ናብ ህዝባዊ መንግስቲ ክሰጋገርን ዝኽእል ካልኣይ ኣብ ውሽጢ ኤርትራ ዘለዉ ተግበርቲ ሓይልታት ስውር ስርዓት ፈጢሮም ኣገደስቲ ስጉምትታት ክወስዱ ክኽእሉ ኣለዎም ኣብ ውሽጢ ኤርትራ ብመልክዕ ከምዚ ኣብ ደገ ዝግበር ዘሎ ኣወዳድባ ህዝቢ ተኣኪቡ ለውጢ ከምፅእ ምፅባይ ምናልባት ካብ ኩንነት ዝረሓቐ ክኸውን ይኽእል እዩ ንኩነታትና መዚና ግን ብዙሕ ሓደ ዋጋ ዝበለፀ ዓውት እነመዝግበሉ ስልቲ ኢና ከነማዕብል ዘለና ሳልሳይ ቆላሕቲ ሕብረተሰብን መንግስታት ዓለምን ናብ ኤርትራ ከም ዝቐንዕ ምግባር እዩ
أموداتو بناي أوطي هاجرات زلو حزبنا زفتر حيال حزباون عبن أو وشتي ارتراز وسدو وسنتس وقمتاتن ناي عالم منقستات دقفنيو قبل عدهالو زعلو علامانا علاو قبل عدهالو تراي زي كوني من مسرات حزباو منقستي سلازر تغالل حزب زيونو نقال السدما يترف حزباو منقستي ختاكل كعوتون أزيو أتقام سلازخوني نزدرو تفطير زلو حزباون أي أكل معبل كم قدامي أمبارات ستقيمنا قال السنة خنبرات عن وحس لوتي أممتا إدنا خنحوسن ومدما نزي حج ترغيب زل عدل انتس بشللتنت انتس بسسعي كاين خسرو اللابو كنعوتنا توماس سولومون حبرات منقسات أمريكا سلام زخبركم تخاتاتلتي كما يكنيكم أبز حلف سمون قلولاو أبز بلار استي إتي كدم حجي نتحستنا كم زهاقوق زقبره أقباب نمنتاي نخدقم عدلي هلو قلوت انت سلمنتاي حبو سخفتا يتكا زبل بتحنا نيرنا حجي دما كالا كفال إنه إذن ود خمزن قالسنا جنات أماليا كم زخون زقبر نمتأممان مسرت زين بر السرارحة أبزيجزية كلولاو كبرس أي متجب إندو أبزيغن زع مسألة كنت شكسبير زت تغملو أبها هلا كتكسي to time own self be true إذا زتفلي ترجم على حدثت إتك جبرو زقبقو مس زقبر ننفسو كجمجم كم زخيل إتك على أيون حدث أب كله من قدتاتون زمدناتاتون أب كان عنا كمركوس كم زلون كم أون بزك على المتن قنع خون كم زدلنيو بزخنة أبز زلنا يوزبن أعجاب ترجمو حدا ودسب كاب كان عنا توفاينة كرحق كم زي بلو زحبريو ناب ربحا خان ربحا هزب خان زتكرا أسرارحا كهلوكا اللوو مالتيو إذي درجة معباليزي إذي ناتي ولدو حدر تسكيمو زسانحي حدرو نزحدش ولدو كركب فحترتر زبل زلو أب هنكوتا تراي توسينو جنا نزي حدش ولدو شوهات بزغفت من قدي عدل وي من قدي كهندسلو دلونة تايرعين بولونيوس أب حملة أكت لبولد كم زغم متون كم معدون خالوت كتعلي من انتي كتكئل مجمريان نفسها ليه وي تخنعخن وي عم حدر زبليو أترقاقما ناتي مبار إذن ناتي ولدو ننفسو كألن بغنعنا كمل على سن جنا سلا زي بقعه حدري كركب يسق منا مهلاو كان لليو كدلينا ايو إذي إراب نبرو قول من إسي ولدنا دروك من إحنا نفسنا من زانا كاب زيرو سنك تبقيسو قدمنا يقسقس مهلاو كخر عنا انبر كحنخنا سلا زي قبقو بتبعات أغنع كنبلو دلونتنا كنرئي علنا بدحر حجي إن قبرو أخيباتات كاب دحر ماي نبعتي كاب اواي آني كمزي اي مسلنن نيرو وزته دخوم تعساتات كندحن مئنتي نزي ناي حج مدرخ قلولاو بعينتاوي تردؤن مدلاون مس إذا حدش من إسي ولدو كانت تعساسرو كنبقى علونا توماس كلاسنس كم زبلو وتهدرات نيجيريا قال كابتوم زبلو صيوم انت خونا جن مرحتهم أقدي عمهم يبل إذا كون الناس زي نعناني إرتراويان أقات إمنا أيو برقص تقاد لاي هزبنا
ሕጂውን ገዛ ዘይፈልጥ ሰራዊት ኤርትራ ጅግናን ካብቶም ሙዑታት ምዃኑ ዘጠራጥር ኣይኮነን። ከምኡ ድማ ነቲ ዝውለድ ህፃን ዲሞክራሲያዊ ስርዓተ ምሕደራ ኩን ክንገብር ንቕሓት ከነማዕብል ከም ዘለና ምፍላጥ ምዃኑ እዩ። ጥዕና ዘለዎ ክልታዊ ይኹን ብዙሕነታዊ ባይላተራል ኦር ማልቲላተራል ዝምድናታት ምስ ዝቐረበን ዝረሓቐን ብዘየገድስ ብዘይ ውሽጣዊ ርግኣትን ጽንዓትን ሓድነትን ምትእምማንን ክስራሕ ኣይከኣልን እዩ። ቅድሚ ሕጂ ኣብ ታሪኽ ኣይሰርሐን ጥራይ ዘይኮነስ ንድሕሪ ሕጂ እውን ንዕኡ ዝኸውን ስነ ፍልጠታዊ ባይታ የሎን። ስለዚ ኤርትራውያን ድሕሪ ደጊም ሃገራዊ ህንፃና ጥራይ እዩ ወሳኒ ናይ ፖለቲካውን ቁጠባውን ከምኡ ድማ ማሕበራውን ዝምድናና ክኸውን ዘለዎ። ብሕፅር ዝበለ ንስልጡን ባህላዊ ዕብየት ውሽጣዊ ሃገራዊ ዲሞክራሲያዊ እንታይነት ጥራይ እዩ ዞናውን ክፍለ ዓለማውን ዓለም ለኻውን ዝርግሐ ወይ ምስፍሕፋሕ ዝፈጥረሉ እምበኣር ንሃገርና ምክንኻን ዝቕድሞ ካልእ ዕላማ የሎን ዝብል ህንፃ ሓሳባት ኣብ ኣእምሮና ክሰርጽ ኣለዎ። በዚ መንገዲ እዚ ጥራይና ንመንእሰይና ከም ነብሪ ጎልጎል ከም ዝነጥር ክንገብሮ እንኽእል። ስርዓት ኢሳያስ ዋላ ኣብ ስደት ብራዕዲ ዝኣክል ምስ ደቂ ሃገርና ከም ሕማም ተላገብ ከም ዘይንቀራረብ ገይሩ ዋላ ሕጂ እውን ናይ ምትሕንፋጽ ገስጋሲ ሓሳባት ከነማዕብል እንተዘይክኢልና ብዕግበት ካብ ህቦብላ ናይ ራዕዲ ሓራ ወፂና ኢና ክንብል ኣይንኽእልን። እዚ መድረኽ ፖለቲካዊ ቅልውላው እዚ ነዚ ኩሉ ኣሻኹ መንገዲ ዕንኪኪ እናበልና ክንከይድ ዝገበረና ብመጽናዕቲ ክንህንድሶ ከድልየና እዩ። ኤርትራውያን ኣብ መገሻ ናይ ቃልስና ብዙሕ ነገር ኣዕዊትና ኢና። ማዕረ ማዕሪኡ ከዓ ብለቆታ ዘይኮነስ ብዓብየት ዝስፈር ምህርቲ ናይ ዴሞክራሲ ተሰዊሩና ጸኒሕ እዩ። ንሱ ድማ ብሕፅር ዝበለ ገላልፃ ተመለኽቲ ክንከውን ሕራይ ምባልና ክንእመነሉ ይግባእ። እዚ ሓቂ እዚ ክንቅበሎ ኢና። ምክንያቱ ኣደስ ኩሉ ተሓብእ እሞ ሓበላ ዓይኒ ኣይተሓብእ ዝብል ምስላ ዘቃልዖ ክውንነት ስለ ዝኾነ ክንእመን ከለና ሃናፅ ስጉምቲ እዩ። ዴሞክራሲያዊ ዕጥቂ ወኒንካ ናይ መጻኢ ኣነባበር መርሓ መንገዲ ወይ ከዓ ሮድ ማፕ ምህንዳስ ካብ ክውንነት ምእማን እዩ ዝውለድ። እዚ ናይ ኢሳያስ ስርዓት ናቱ ፍሉይ ናይ ሃገራዊ ክድዓት ጠባያት እኳ እንተለዎ ከምቲ ኣብ ላዕሊ ዝገለጽክዎ ብነብሱ ዘይተኣማመን ቀንጻሊ ካብ ክኢላታት ዝርዕድ ዘይዓቕሙ ኣነ ንኹሉ ዝፈልጥ እየ ኩሉ በኣይ ክውሰን ኣለዎ ዝብል ብናይ ጥፍኣት ዕንወትን ፍልስፍና ዝምራሕ ኮይኑ ሓድሽ ነገር ዘይኮነስ መቐጸልታ ናይ ሓድሽ መግዛእቲ ኒዮ ኮሎኒያሊዝም መራሕቲ ስሉስ ዓለም እዩ። ኣብዚ ጉዳይ እዚ ንፕሮፌሰር ጆርጅ ኣይተይ ጋናን ኢኮኖሚስት ዝበሎ ክጠቅስ ይብል። ንሱ ነዞም ናይ ስሳታት ናይ ሓድሽ መግዛእቲ መራሕቲ ኣፍሪቃ ከም ትውልዲ ጉማሬ ሂፖ ጀነሬሽን ይምስሎም እሞ ሱስዓት ምእዙዛት ናይ ገዛእቲ ሃፃያውያን ሓይልታት መልእኽተኛታት እዮም ይብሎም። ሳልሳይ ክፋል ኣብ ዝቕጽል
بأركس كبراتن كبران سمعتنا لو مزبلنا تحستوتاتنا زوم استخداتلكم كينهم نمكتتالكم أزينا نمسكن زمت صومن بخالد حستينا خنرخب كساب شعو السلام كنه نقول لنا